حاصير ليلا مسكسنت عباي بريطانيا ويونايتد كينغدم اتا سميناو معراب جماجم كند مرت اوروبا تركب يونايتد كينغدم اتبهال دسيتيا يونايتد كينغدم نبملت عد انجليزن ويلزن سكوتلاندن زحقفت عباي بريطانيا كمون سميناو خفال دسيت ايرلاند زحقفتيا حد غزي بريطانيا زبسن يونايتد كينغدم بحفشان ملكات زغلغديو اتا رئيس ختما حنتي كابتن اب عالم زلوا قندي نغداون ገንዘባውን ባህላውን ማዕከላት ዝኾነት ለንደን እያ ገለ ካብተን ዓበይቲ ከተማታት ከዓ በርሚንግሃም ሊቨርፑል ማንቸስተር ኣብ ዓዲ እንግሊዝ ቤልፋስት ለንደሪ ኣስቢናው ኣየርላንድ ኤዲንበርግ ግላስኮ ከምኡውን ኣብ ዌልስ ዝርከባ ስዋኒስ ካርዲፍ ክትቀሳ ይከኣላ መበቆል ዩናይትድ ኪንግደም ካብቲ ኣብ መጀመርታ መበል 10 ክፍለ ዘመን ኣካያዲ ስራሕ ነተን ጉራብቲ መንግስታት ሰልቲክ ተኣማንነት ዝረአየን ነቲ ቅድሚኡ ብዙሓት ነገስታት ኣብ መንጎአን ዝነበሮም ናይ መጀመርታ ዝገዝአን ንጉስ አንጎሎ ሳክሶን ዝነበረ ኣልቴስተን ዝመጽእ ክኸውን ይኽእል እዩ ኣብቲ ስዒቡ ዝነበረ ዘመናት እተን ኣብ ርሑቕ ቦታታት ዝነበራ መንግስታት ኣብ ትሕቲ ግዝኣት እንግሊዝ ኣተዋ እተን ኣብ ደቡባዊ ምዕራብ ዓባይ ብሪጣንያ ዝነበራ መንግስታት ሰልቲክ ዌልስ ب1536 ب1542 بجبر حبرت مس عد انجليز بوقعي حدነት نصقتن سكوتلاند ب1707 مس عد انجليز ዌልዝን ሓቢራ ዩናይትድ ኪንግደም ዓባይ ብሪጣንያ መስረተት እታ ብሪታንያ እትብር ቅጽል ኣብቲ ግዜ እቲ ንኹሎም ህዝባት እታ መንግስቲ ንምምሕላፍ ክትጥቀመላ መጸት ኣየርላንድ ብ1600ታት ኣብ ትሕቲ ቁጽጽር እንግሊዝያ ነይራ ብመሰረት ኣዋጅ ሕብረት 1800 ድማ ምስ ዓባይ ብሪጣንያ በውቅዒ ሓበረት ሪፐብሊክ ኣየርላንድ ب1922 ናጽነታ ረኸበት ካብተን 9 ኣውራጃታት ኡልስተር እተን 6 ግን ክፍሊ ናይ ዩናይትድ ኪንግደም ሰሜናዊ ኣየርላንድ ኮይነን ቀጸላ ኣብ መንጎ እዘን ሃገራት እዚኣተን ዓዲ እንግሊዝ ዘሎ ርክብ ክርክር ሓደ ግዜ ሕልፍ ኢሉውን ውግእ ዝመልኦ ነይሩ ኣብ መወዳእታ መበል 20 ክፍለ ዘመን ኣብ ሰሜናዊ ኣየርላንድ ስኮትላንድ ዌልስን ዓበይቲ ኣኼባታት ምስ ተገብረ እዚ ውጥረት እዚ ፎከሰ ይኹን እምበር ድሕሪ እቲ ኣብ ሰሜናዊ ኣየርላንድ ሪፐብሊክ ኣየርላንድ እተገብረ ሬፈረንደም ስልጣን ናይ ምክፋል እኳ እንተዝመስረተ ኣብ መንጎ እቶም ኣብ ልዕሊ ሰሜናዊ ኣየርላንድ ንልዑላውነት ብሪጣንያ ዝድግፉ ሰዓብቲ ሕብረት ሰሜን ኣየርላንድ ወይ ምስ ሪፐብሊክ ኣየርላንድ ሓድነት ክግበር ዝደልዩ ሃገራውነት ዘለዎ ርክብ ክሳብ መበል 21 ዘመን ዩናይትድ ኪንግደም ብፍላይ ኣብ ቴክኖሎጂን ኢንዳስትሪን ኣብ ቁጠባ ዓለም ዓቢ ኣበርክቶ ገይራ ይኹን እምበር ካብ ካልኣይ ውግእ ዓለም ኣትሒዙ ኣብ ዩናይትድ ኪንግደም እቲ ልዕሊ ጎሊሑ ዝረአ ሰደድ ከም ስነ ጽሑፍ ቲያትር ፊልም ቴሌቪዥን ከምኡውን ህቡብ ሙዚቃ ዝኣመሰለ ባህላዊ ዝመልኦ እዩ ምናልባት ካብ ብሪጣንያ እቲ ዝዓበየ ሰደድ እቲ ሕጂ ኣብ ኩሉ ኩርናዓት ዓለም ከም ቀንዲ ኣህጉራዊ ናይ ባህላውን ቁጠባውን ምልውዋጥ መሳርሒ ኮይኑ ዝረበሉ ዘሎ ቋንቋ እንግሊዝ እዩ ዩናይትድ ኪንግደም በቲ ሓበራዊ ሃብቲ ኣቢላ ምስ ገሊኡ ክፋል እቲ ናይ ቀደም ሃጽያዊ ግዛኣታት ዘለዋ ርክብ ሒዛ ኣላ ካብቲ ምስ ሕቡራት መንግስታት ኣሜሪካ ዘሎ ታሪኻውን ባህላውን ምትእስሳር እውን ይጥቀም እዩ ኣባል ውድብ ውዕል ሰሜን ኣትላንቲክ ወይ ኔቶ ድማ እያ ብዘይካዚ ዩናይትድ ኪንግደም ብ1973 ኣባል ሕብረት ኤውሮጳ ኮነት ይኹን እምበር ብዙሓት ብሪጣንያውያን ሓደ ግዜ ኣባላት ሕብረት ኤውሮጳ ንምዃን ሰጋእ መጋእ ይብሉ ነበሩ እዚማ ነቲ ዊንስተን ቸርችል ዝበሃል ኣብ ግዜ ውግእ ዝነበረ ዓቢ ቀዳማይ ሚኒስተር ውዕውዕ ስምዒት ከምዚ በለ ኣብቲ ዝያዳ ሃብታምን
ናፃን ዕግበትን ዘለዎ ኤውሮጳዊ ሓበራዊ ኣረኣእያ ጽቡቕን ተስፋን እንተዘይኮይኑ ካልእ ኣይንረክብን ኢና ናይ ገዛእ ርእስና ትምኒት ዕዮን ግን ኣሎና ምስ ኤውሮጳ እኳ እንተኾንና ከምኡ ግን ኣይኮንናን ምትእስሳር እኳ እንተሎና ኣይንተሓቆፍንና ተገዳስነትን ምትሕብባርን እኳ እንተሎና ኣብ ውሽጥና ግን ኣይንወሓጥን ኢና እወ ኣብ ሰነ 2016 ዩናይትድ ኪንግደም ኣብ ሕብረት ኤውሮጳ ክትቀጽል ዝግባእ እንተኮይኑ ወይ እንተዘይኮይኑ ኣብ እተገብረ ሪፈረንደም 52 ሚእታዊት ዝኾኑ ተሳተፍቲ ብሪጣንያ ካብቲ ቦታ ክወፁ መረፁ ድሕሪ ብዙሕ ውዕላት እተፈላለየ ናይ ምድንጓይ ናይ ውሽጢ ፖለቲካዊ ዘይምስምማዕ ንነዊሕ እዋን ዝጸንሐ ከምኡ ክልተ ናይ ቀዳማይ ሚኒስተር ለውጥታት ብዛዕባ ካብ ሕብረት ኤውሮጳ ምውፃእ ብሪጣንያ ዝገልጽ ስምምዕ ንኣውሮጳን ንመብዛሕትኡ ባይቶን ዝዕግብ ኮነ ስለዚ ብ31 ጥሪ 2020 ዩናይትድ ኪንግደም ካብ ሕብረት ኤውሮጳ ዝረሓቐት ናይ መጀመርታ ሃገር ክትከውን በቂዓላ ዩናይትድ ኪንግደም 4 ጂኦግራፊያውያን ታሪኻውን ክፍልታት ዝሓቆፈት እያ እዚ ከዓ ዓዲ እንግሊዝ ስኮትላንድ ዌልስ ከምኡውን ሰሜናዊ ኣየርላንድ እዩ ዩናይትድ ኪንግደም ንመብዛሕትኡ ቦታታት ብዝሒ ህዝብን ደሴታት ብሪጣንያ ዝሓዘት እያ እዛ ስያመ እዚኣ ንጉጅለ ደሴታት ዓባይ ብሪጣንያን ኣየርላንድን ሓያሎ ንኣሽቱ ደሴታትን ተመልክት ጂኦግራፊያዊ ስያመ እያ ዓዲ እንግሊዝን ዌልስን ስኮትላንድን ካብተን ክልተ ቀንዲ ደሴታት እታ ዝዓበየት ዓባይ ብሪጣንያ ክትከውን ከላ ሰሜናዊ ኣየርላንድ ሪፓብሊክ ኣየርላንድ ከዓ ብዕቤታ ካልአይቲ ዝኾነት ደሴት ኣየርላንድ እየን እተን መብዛሕትኡ ክፋል ደቡባዊ ዓባይ ብሪጣንያ ትቋፀር ዓዲ እንግሊዝ ነተን ኣብ ደቡባዊ ምዕራብ ገማግም ዝርከባ ደሴታት ስኪልን ነተን ኣብ ደቡባዊ ገምጋም ዝርከባ ደሴታት ዋይትን ዘጠቃልል እዩ እታ ኣብ ሰሜናዊ ዓባይ ብሪጣንያ እትርከብ ስኮትላንድ ነተን ኣብ ሰሜናዊ ገማግም ዝርከብ ደሴታት ኦርክኒን ሸትላንድን ከምኡውን ነተን ኣብ ሰሜናዊ ምዕራብ ገማግም ዝርከባ ሄብሪድ ዘጠቃልል እዩ ዌልስ ብሸነኽ ምዕራብ ዓዲ እንግሊዝ እትርከብ ብሸነኽ ሰሜናዊ ምዕራብ እትርከብ ደሴት አንጀልውን ዝሓቆፈት እያ ዩናይትድ ኪንግደም ኣብ ርእሲ እቲ ምስ ሪፓብሊክ ኣየርላንድ ዘሎ ዶብ ብባሕርያ ተኸቢባ ዘላ ብሸነኽ ደቡብ ዓዲ እንግሊዝ ከምኡውን ኣብ መንጎ ዩናይትድ ኪንግደም ፈረንሳን መትረብ እንግሊዝኛ ኣሎ ሰሜን ባሕሪ ብሸነኽ ምብራቅ እዩ ዝርከብ ባሕሪ ኣየርላንድ ብሸነኽ ምዕራብ ዌልስን ሰሜናዊ ዓዲ እንግሊዝን ብደቡባዊ ምብራቅ ሰሜናዊ ኣየርላንድን ንዓባይ ብሪጣንያ ካብ ኣየርላንድ ክፈልያ ከሎ ደቡባዊ ምዕራብ ዓዲ እንግሊዝ ሰሜናዊ ምዕራብ ግማግም ሰሜናዊ ኣየርላንድን ምዕራባዊ ስኮትላንድን ከዓ ምስ ኣትላንቲክ ውቅያኖስ እዩ ዘጋጠም ኣብታ ዝሰፍሐት ዩናይትድ ኪንግደም 500 ኪሎ ሜትር ርሒቓ ትርከብ ካብ ሰሜናዊ ጫፍ ስኮትላንድ ክሳብ ደቡባዊ ገማግም ዓዲ እንግሊዝ 1000 ኪሎ ሜትር ኣቢሉ ርሒቑ ኣሎ ካብ ባሕሪ ልዕሊ 120 ኪሎ ሜትር ርሒቑ ዝርከብ ክፋል የልዎን እታ ርእሲ ከተማ ዝኾነት ለንደን ኣብቲ ኣብ ደቡባዊ ምብራቕ ዓዲ እንግሊዝ ዝርከብ ማዕበል ዘለዎ ፈለግ ቴምዝ እያ ትርከብ እተን ብዓባይ ብሪጣንያ ሓያሎ ንኣሽቱ ደሴታት እተመሰረታ እኩባት ደሴታት ማዕረ እተን ኣብ ጂኦሎጂን ገጸ ምድርን ዝርከባ እተፈላለየ ዓይነት ቅርጺ የብለንን እዚ በበይኑ ዝዓይነቱ ፍልሊ እዚ ብቐንዱ ካብ ባህሪ እቲ ናይ ምዕራብ ገጹ ዝርጋሕ ኣኻውሕ ኤውሮጳ እዩ ዝምንጩ ዕምቆት ዘይብሉ ማያት መጻብዎ ዶቨርን ሰሜን ባሕርን ከዓ ነቲ ቀደም ዝነበረ ምትእስሳር መሬት ይሓቆዩ ሰሜናዊ ኣየርላንድ ብሸነኽ ምዕራብ ዝርከብ ኣኻውሕ ስኮትላንድ ዝሓዘ እዩ እዚ ሓባራዊ ኣኻውሕ እዚ በቲ ጸቢብ መትረብ ሰሜን ተጣሒሱ እዩ ብደረጃ ዓለም ለኸ እዚ ተፈጥሮኣዊ ውህበታት እዚ ነቲ ኣብ ግዛኣት ኦሪገን ወይ ኣብ ኣፍሪካ እትርከብ ሃገር ጊኒ ዝግመት ንእሽቶ ከባቢ ዝሽፍን እዩ እቲ ኣብ ውሽጡ ዘሎ ፍልሊ ምስቲ ባህ ዘብል ትርኢት ዘለዎ ቅልጡፍ ለውጥታት ተደሚሩ ካብ ዓበይቲ ሃገራት ዝመጹ በጻሕቲ ሰሓቢ ክገብሮም ይኽእል እዩ እቶም ንዘመናት ዝኣክል ካብ ጫፍ ኣትላንቲክ ኤውሮጳ ዝመጹ ህዝብታት ኣብ ከባቢ ናይ ገዛእ ርእሶም ኣሰርጊሮም እዮም እቲ ጥንታውን ፍሉይን ቅርጺ ግራቶምን ሰፈራቶምን ከዓ ነቲ ተፈጥሮኣዊ ፍልሊ ይድግፉ እዩ ዓባይ ብሪጣንያ ብልምዲ ኣብ ክብሳታትን ኣብ ቆላታትን እያ እትመቃቐል ካብ ኣፍ እቲ ኣብ ደቡባዊ ምዕራብ ዝርከብ ፈለግ ክሳዕ እቲ ኣብ ሰሜናዊ ምብራቕ ዝርከብ ፈለግ ቲስ ዝጓዓዝ እዩ
213 ሜትር ዝነውሓቱ ወይ ነቲ ናይ ቀደም ኣኻውሕ ሰሜንን ምዕራብን ካብቲ ብዕድመ ዝነኣሰ ደቡባዊ ምብራቕ ስትራታ ዝፈልዮ ዶብ ስፍሓት እቲ ከበሳታት ብልክዕ ይሕብር። ዓባይ ብሪጣንያ ካብ 1920ታት ኣትሒዙ ክልተ ዓብለልቲ ሰልፊ ኣቀባውያን ሰልፍን ሰልፊ ሸቃሎን እቶም ቀንዲ ዓበይቲ ፖለቲካውያን ሰልፍታት እዮም። ንግስነት ዓባይ ብሪጣንያ ኣብዚ ሕጂ እዋን 67.61 ሚልዮን ዝኣክል ህዝቢ ኣለዋ። ብንግስነት ኤልሳቤጥን ብቐዳማይ ሚኒስተር ቦሪስ ጆንሰን ከዓ ትምራሕ ኣላ።